هافتي توريزم تግራይ እዚ ሓፈሻዊ ትሕዝቶታት ብሓጺሩ ብጥቕልሉ ስለ ሃፍትታት ቱሪዝም ትግራይ ንዝትየሉ መደብ እዩ ብሓፈሽኡ እንታይ ኣለዋ ትግራይ ዝብል ዝሓዘ ነጥብ እዩ ትግራይ ወናኒት ጥንታዊ ስልጣነታት ዳኣማትን ኣኽሱምን እያ ብርክት ዝበሉ ዝድህሰሱን ዘይድህሰሱን ዕድመ ፀገብ ሓድግታት እኳ እንተሃለዉ እዞም ስልጣነታትን ወነንቶም ዝኾኑ ተጋሩን ክንድቲ ዝግብኦም ኣይተፈለጡን ትግራይ ዓድና ጀጋኑ ቦታ ክተጽብቕ ስልጣነ ዳኣማት ሓያል ወታደራዊ ዕብለላ ዝነበሮ ቅድመ ክርስቲያናዊ ስልጣነ ኣኽሱም ዝነበረ ብርክት ዝበሉ ሓድግታት ገዲፉ ዝሓለፈ እዩ መንበረ መንግስቲ ዳኣማታውያን ዝነበረ ይሓ ብተመራመርቲ ታሪኽ ፈላሚት ርእሰ ከተማ ኣፍሪካ ብዝብል ቅጽል እውን ትጽዋዕ እያ ብርክት ዝበሉ ምሽጥራዊ ሓድግታት ብኳዕቲ ዝተረኸቡላ ይሓ ትሕቲ መሬት ዝርከቡ ወርቃዊ ሓድግታታ ገና ከም ዘይተነኽኡ ሰብ ሞያ ኳዕቲ ይዛረቡ ስልጣነ ኣኽሱም እውን ካብቲ ሕሉፍ ስልጣነ ብዝበለጸ ኣብ ግዜኡ ሓደ ካብቶም ኣብ ዓለም ዝነበሩ 4 ሓያላት ስልጣነታት ነይሩ ኣኽሱም ንልዕሊ 3000 ዓመት ንልዕሊ 360 ንጉሳት መንበረ መንግስቲ ኮይና ዘገልገለት ናይ ዘበና ብሕታዊት ኣፍሪካዊት ከተማ እያ ቅድሚ ኣውሮፓውያን ሃይማኖት ክርስትና ቅድሚ ማእኸላይ ምብራቕ ድማ ሃይማኖት እስልምና ዝተቐበለት ከምኡውን መዕረፈ ጽላተ ሙሴ እያ ታቦተ ጽዮን ኣብ ፍሉይ ህንፃ መካባቢ ኣክሱም ጽዮን ብኽብሪ ዓሪፉ ይርከብ ኣክሱም ብጥንታውነታን ታሪኻውነታን ኣብ መዝገብ ቅርሲ ኮሚሽን ትምህርቲ ሳይንስን ውድብ ሕብራት ሃገራት ወይም ዩኔስኮ ተመዝጊባ ትርከብ ኣብ ዓለም ካብ ከውሒ ዝተጸረቡ ኣብያተ ክርስቲያናት ገዳማትን ደብረታትን ብዝለዓለ በዝሒ ዝርከቡላ ዓዲ እውን እያ ትግራይ ኣብ ምብራቕ ትግራይን ተንቤንን ጥራሕ ልዕሊ 140 ሙሉእ ብምሉእን ብኽፋልን ካብ ከውሒ ተጸሪቦም ዝተሰርሑ ኣብያተ ክርስቲያናት ይርከቡ ካብዚኣቶም ሓደ ኣብ ዓለም ብብራኺኡ ተወዳዳሪ ዘይብሉን ምድያብ ኣጸጋምን ብምዃኑ ኣብ ሰማይ ዘሎ ቤተ ክርስቲያን ብዝብል ቅጽል ሽሙ ዝጽዋዕ ኣቡነ የማእታ ጉሕ ይርከቦም ብስነ ጽሑፍ ዝሃፍተሙ ብስነ ህንፃ ዝቐደሙ ብኣቀማምጣ ዝገርሙ ብስእሊ ዘጌጹ ዕድመ ፀገብ ገዳማትን ብመበቆላዊ ፍልጠት ዝሰብሑ ሊቃውንትን ዝሃፍተመት እያ ትግራይ ሃገርና ወርቂ ተሸፊኑ ትግራይ ወናኒት ቅዱስ መስጊድ ነጋሽ እያ መስጊድ ነጋሽ ኣብ ኣፍሪካ ናይ መጀመርያ ዝተሃነፀ ካብ ዓለም ድማ ካብ መካ ቀፂሉ ካልኣይ ቅዱስ ቦታ እስልምና እዩ بتاريخ اسلمنا ሃይማኖት ናይ መጀመርታ ሃይማኖታዊ ጉዕዞ ወይም ሂጅራ ዝተኻየደ እውን ናብ ታሪኻዊ መስጊድ ነይሩ እዞም ሃይማኖታዊ ትሕዝቶታት ትግራይ ዓበይቲ መንፈሳዊ መባፅሕታት ብምግባር ልዑል ኢኮኖሚያዊ ረብሓ ምርካብ ይከኣል እዩ ቅድሚ ኣማኢት ክፍለ ዘመናት ብዝነበሮም ኣገባብ ኣከባብራ ዝበዓሉ ዘይተበረዙ ክብረ በዓላት ዘለውዋ እውን እያ ትግራይ ሃፍታምን ዝድነቕን ኣብ ካሊእ ዓለም ዘየለን ባህሊ ዘለዋ ብተጋሩ ኣክሱማውያን ሊቃውንቲ ዝተመሃዙ ናይ ባዕላ ፍሉያት ፊደላት ቁጽርታት ኣቆጻጽራ ዘመንን ሰዓትን ዘለዋ ሃገረ ትግራይ እዚኦም ኣብ መላእ ኢትዮጵያን ኤርትራን ዓብሊሎም ብብሕታውነት ሃገራዊ ሃፍቲ ኮይኖም ኣብ ጥቕሙ ዘለዉ እዮም ብሔራዊ ፓርክ ቃፍታ ሸራሮ እውን ኣብ ትግራይ እዩ ዝርከብ 9% ናይ ዓለምና ዶሚሳይል ክሬን ከም እውን ኣብ ምብራቕ ኣፍሪካ ብብዝሕ ዝበሉ ሓራምዝ ብጉጅለ ኣብ ብሔራዊ ፓርክ ቃፍታ ሸራሮ ዝሓዘት እያ ኣብ ሓሸንገ ደስኣ ገምገም ተከዘን መረብን ብርክት ዝበለ ኣዕዋፍ ኣጽዋትን ዘለውዋ እያ ካብዚኣቶም ብርክት ዝበሉ ድማ ኣብ ትግራይ ጥራሕ ዝርከቡ መበቆላዊ ሃብትታት እዮም ኣብ ዓለም ብጽሬቱ ብመድሓኒትነቱ በዝሑን ጠቓምነቱን ዝተመስከረሉ ኣዝዩ ተደላይ መዓር ወርቂ ክቡራት ማዕድናት ሰሊጥ ዕጣን ካልኦት ዝራእትን ሃፍትታት እንስሳን ዘለውዋ እያ
ዘደነቁ ሰንሰለታዊ ጎቦታት አላጀ ዓድዋ ወልቃይት ኢሮብ ተንቤን ዓጋመ ወዘተ ልብኻ ዝሰርቁ አቀማምጣ መሬት ሩባታት ሜዳታት ዝሓዘት እያ ኣብ ኣፍሪካ እቲ ዝዓሞቆ ጉርዒ ኣብ ሩባ ተከዘ ጸለምቲ ከባቢ ይርከብ ካብ ተፈጥሮኣዊ ወጻኢ ከምኡውን ስልጡን ናይ ሰብ ዘይምነ ደላይ ሰላምን ተቐባሊ ጋሻን ህዝቢ ዘለዋ መፋጥርቲ ቀዳሞት እያ ትግራይ ተጋሩ ኣብ ኣፍሪካ መዳርግቲ ዘይብሉ ዝያዳ ሓይሊ ልዑል ኣበርክቶን ወርቃዊ ታሪኽን ዘለዎም ህዝብታት እዮም እዚ ጥንታዊ ብራኸ ታሪኽ ክውንኑ ዝኽኣሉ ልዑል ጥበብ ውግእ ስነ ጥበብ መሃዛይነት ናይ ስራሕ ስነ ምግባርን ካልኦት ክእለታትን ስለ ዝነበሮም እዮም ስልጣነታት ተጋሩ ከም ካልኦት ናይ ዘበኖም ስልጣነታት ዓብለልትን ጨፍለቕትን ኣይነበሩን እኳ ደኣስ ንማዕርነትን ፍትሕን ካልኦት ህዝብታት ዘይጻብኡ ናይ ባዕሎም ግን ሓሊፎም ዘይህቡ መርኣያ ዘመናዊ ምሕደራ ነይሮም ኣውሮፓውያን ዘመናዊ ትምህርቲ ቀለም ናብ ኣፍሪካ ቅድሚ ምትእትታዎም ቅድሚ ኣማኢት ዓመታት መበቆላዊ መሰረት ዘለዎ ሃይማኖታዊ ትምህርቲ ኣብ ገዳማት ትግራይ ይወሃብ ነይሩ እዚ ድማ ትግራይ ኣብ ኣፍሪካ ጀማሪ ትምህርቲ ገብራ ዘመናዊ ትምህርቲ እውን እንተኾነ ቅድሚ ሃገሩ ኣብ ምብራቕ ትግራይ ጀሚሩ ስለዚ ትግራይ ናብ ጭቡጥ ኢኮኖሚያዊ ረብሓ ክልወጥ ዝኽእል ኩሉ ዓይነት ሃብቲ ቱሪዝም ኣለዋ